ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ልክዕ ሰዓት 9 ኮይኑ ሎሚ ረቡዕ 11 ግንቦት ዝተዳለወ ዜና ውሽጥን ወፃእን ሒዝናልኩም ቀሪብና ኣሎና። ምክትታልኩም ዝዕድም ለዋም ተኽለ። ፈለማ ኣርእስተ ዜና። ሎሚ ብዝተገብረ ምርመራታት ክልተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ ሓደ ተፋንዩ። ሃገራዊ ኮርፖሬሽን መድሕን ኤርትራ ኣብ ናይ ህይወት መድሕን ጽቡቕ ገስጋስ ይምዝገብ ከም ዘሎ ገሊጹ። ኣብ ሓምሻይ መድረኽ ጂሮ ዲ ኢጣልያ ክልተ ኤርትራውያን ተቓደምቲ ምስ ቀዳሞት 10 ኣትዮም። ዲፕሎማስያዊ ዘይምቅዳው ቻይናን ኣሜሪካን እናኸረረ ይመጽእ ከም ዘሎ ተገሊጹ። ሰብ መዚ ኤውሮጳዊ ሕብረትን ኢራንን ኣብ ከተማ ጣህራን ተራኺቦም ዘትዮም። ኢራን ኣብ ዒራቕ ከም ዝርከብ ኣብ ልዕሊ ዝገለጸቶ ዕላማታት ሽበራውያን መጥቃዕቲ ኣካይዳ። ናብ ዝርዝር ምስ ንሰግር ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ባረንቱ ዞባ ጋሽ ባርካ ብዝተገብረ ናይ ላቦራቶሪ ምርመራታት ክልተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቡ ኣብ ሆስፒታል ዞባ ማእከል ተዓቒቡ ክንክን ክግበረሉ ዝጸንሐ ሓደ ዜጋ ሓውዩ ተፋንዩ ኣሎ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9740 በጺሑ ኣሎ። 9632 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ ሓሙሽተ ድማ ኣብ ሆስፒታል ተዓቒቦም ዘድሊ ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 11 ግንቦት 2022። ሚኒስትሪ ሕርሻን በዓል ስልጣን ኣግራብን እንስሳ ዘገዳምን ምኽንያት 15 ግንቦት ሃገራዊ መዓልቲ ሓምላይ ወፍሪ ህዝብን ኩሎም ዝምልከቶም ኣካላትን ኣብ ንጥፈታት ምግራብን ምዕቃብ ሓመድን ማይን ፍሉይ ኣተኩሮ ገይሮም ክሰርሑ ጸዊዖም። በዚ መሰረት ምምሕዳራት፣ ተምሃሮ፣ ትካላት መንግስቲ፣ ማሕበራትን ካልኦትን ካብ ሎሚ 11 ክሳብ 15 ግንቦት ኣብ ከከባቢኦም መዘናግዒ ቦታታት፣ ጎደናታትን ካልእ ከባቢታትን ንዝርከብ ኣግራብ ብምኹስኳስን ማይ ብምስታይን ከምኡ እውን ሓደስቲ ፈልስታት ብምትካልን ዛላታት ብምስራሕን ብምጽጋንን እጃሞም ከበርክቱ ሚኒስትሪ ሕርሻን በዓል ስልጣን ኣግራብን እንስሳ ዘገዳምን ይጽውዑ። መንግስቲ ኤርትራ ነቲ ብሰብ ሰርሖን ባህርያውን ጠንቅታት ዝስዕብ ምድካይ መሬት፣ ብርሰት ኣግራብን ምንቁልቋል ጸጋታት ህይወታዊ ብዙሕነትን እንስሳ ዘገዳምን ናብ ንቡር ንምምላስን ንምስሳንን ኣብ ወርሒ ግንቦት 2006 ሓያል ጻዕሪ ንሓምላይ ወፍሪ ዝተሰምየ ዓቢ ሃገራዊ መደብ ብምብጋስ ዓመታዊ 15 ግንቦት ሃገራዊ መዓልቲ ሓምላይ ወፍሪ ኮይና ክትዝከር ከም ዝወሰነ ይፍለጥ። ሃገራዊ ኮርፖሬሽን መድሕን ኤርትራ ኣብ 2019 ዘተኣታተዎ ብጉጅለ ዝሽፈን ሓድሽ ናይ ህይወት መድሕን ጽቡቕ ገስጋስ ይምዝገብ ከም ዘሎ ገሊጹ። ወኪል ኤሪና ዮናታን የዕብዮ ብመልክዕ ጸብጻብ ዘዳለዎ ትሕዝቶ ሊድያ ተኽለማርያም ከተቕርቦ እያ። ዋና ኣካየዲ ስራሕቲ ትካል ኣቶ ዘርኡ ወልደሚካኤል ንኤሪና ኣብ ዝሃቦ ሓበሬታ፣ ብሰንኪ ዝሕተት ዝነበረ ክፍሊት ኣብቲ ዝሓለፈ እዋን ናይ ህይወት መድሕን ዝኣቱ ሰብ ኣዝዩ ውሑድ ምንባሩ፣ ካብ 2019 ግን ብዝተሓተ ክፍሊት ዝለዓለ ካሕሳ ዝርከቦ ብጉጅለ ዝእቶ ሓድሽ መድሕን ከም እተኣታተወ ብምጥቃስ፣ ዛጊት ኣባላት ሚኒስትርታት ዜና፣ ትምህርቲ፣ ሕርሻ፣ ዕዮን ማሕበራዊ ድሕነትን፣ መሬት ማይን ኣከባብን፣ ከምኡ እውን ማሕበራት ገድሊ ኣትዮም ከም ዘለዉ፣ ካልኦት ድማ ኣብ መስርሕ ከም ዝርከቡ ኣብሪሁ። እታ ቀንዲ ሃገራዊ ኮርፖሬሽን መድህን ኤርትራ ዝገብራ ዘሎ ዝዓበየ ካብዘን ኩለን ዓይነታት ናይ መድሕን ኣብ ናይ ህይወት መድሕን እዩ። ኣብኡ ከዓኒ እናማዕበለን ደሓን እናኾነን ይኸደልና ኣሎ። ስለዚ ዝበለጸ እቶት ካብኡ ተረኺቡ ነቲ ህዝቢ ከዓ ረብሑ እዩ። ሕጂ ጉጅለ ክብል ከሎ እንታይ እዩ? ብዙሓት ሰባት እንድሕር ኣለዉ ኮይኖም እቲ ዕድሚኦም እውን ኤቨሬጅ እንዲ ዝውሰድ፣ በቲ ኤቨሬጅ መሰረት እቶም 70ን ገለን ዘለዉ ወዲ ደቂ 30ን ገለን ዘለዉ መሰጥኻዮም ኣብ ከባቢ 50ን ገለን ይመጽእ እቲ ኤቨሬጅ ማለት እዩ። ሕጂ ከምኡ ምስ መጸልና ነቲ ዘሎ ናይ ህይወት መድሕን ነረብና ንኸይድ። ከባቢ 25,000፣ 27,000 ዝኣክል ናይ መምሃራን መድሕን ክስታይ ጌርና ኣለና። ሚኒስትሪ ዜና፣ ንሕርሻ፣ ኮታ ዓበይቲ ዓበይቲ ትካላት ሕጂ እናምጻና መድሕን ነእቱ ኣለና። ሕጂ ኩሉ እቲ ናይ ሃገር ብሃገር ደረጃ እንድሕር ኣእቲናዮ እቲ ዋጋ እውን ይውሕድ፣ እቶም ተጠቀምቲ እውን እናበዝሑ ከዱ ማለት እዩ። ኣብዚ መድሕን ዝኣተወ ዜጋ ብሕማም ምስ ዝመውት ካብ 60 ክሳብ 75 ሽሕ ናቕፋ፣ ብሓደጋ ምስ ዝመውት ድማ ዕጽፊ ናቱ ካሕሳ ንስድራ ቤቱ ከም ዝኽፈል፣ ድሮ እውን ኣስታት 19 ሚልዮን ናቕፋ ካሕሳ ተኸፊሉ ከም ዘሎ ኣቶ ዘርኡ ብተወሳኺ ገሊጹ። ቅድሚ 4 ዓመት ካብ ሓፈሻዊ እቶት ሃገራዊ ኮርፖሬሽን መድሕን 1 ሚእታዊት ጥራይ ዝሽፍን ዝነበረ ካብ ናይ ህይወት መድሕን ዝርከብ ኣታዊ፣ ኣብዚ እዋን እዚ ናብ 6 ሚእታዊት ክብ ኢሉ ከም ዘሎ ዝሓበረ ኣቶ ዘርኡ፣ ኣብ 2030 ናብ 20 ሚእታዊት፣ ኣብ 2050 ከኣ ናብ 50 ሚእታዊት ክብ ንኽብል ከም ሸቶ ተታሒዙ ይስራሕ ከም ዘሎ ኣፍሊጡ። ሕጂ ናይ ህይወት መድሕን ቅድሚ 4 5 ዓመት ነቲ ሓፈሻዊ እነእትዎ ዘለና መድሕን 1 ሚእታዊት እዩ ነይሩ። ሕጂ ግን ንዕኡ ናብ 6 ሚእታዊት ሓፍ ኣቢልናዮ ኣለና። ዓላማና ኣብ 2030 እዚ ቁጽሪ እዚ ዝብለኩም ዘለኹ ናብ 20 ካብ ሚእቲ፣ ኣብ 2050 ከኣኒ 50 ካብ ሚእቲ ዝኣክል ሰብ ታሽሙ ናይ ምግባር እዩ። ሕጂ ንሕና ደሓን ንኸይድ ኣለና ኢና ዘለና። እዚ ናይ ህይወት መድሕን፣ እቲ ናይ ህይወት መድሕን ሕጂ እቲ ገንዘብ ምስ ኣከብናዮ፣ እቲ ጸገም ኣጓኒፉና ዘሎ ወፍሪ እዩ። ወፍሪ ግድነት ክርከብ ክኽእል ኣለዎ። ሕጂ ብወፍሪ እቲ ገንዘብ ተኣኪቡ እሞ መዓላ እንድሕር ኣውዒልናዮ ዝበለጸ እቶት ኣብቲ ሃገር እውን እቶም ወፍሪ ዘውፍሩ ካብቲ ገንዘብ ናህና እናተጠቕሙ ክጥቀሙ ድዮም? ንሱ ኢና ሕጂ እቲ ትጽቢት፣ ዓቢ ትጽቢት ዘለና ኣብኡ እዩ። ናይ መድሕንን ዳግመ መድሕንን ትካላት ክመጽእ ንዝኽእል ክሳራ ብምግንዛብ፣ ኣብ ዕድመ 60ታትን ልዕሊኡን ንዘለዉ ናይ ህይወት መድሕን ንምትእትታው ከም ዘይደፍራ ጠቒሱ ድማ፣ ሃገራዊ ኮርፖሬሽን መድሕን ኤርትራ ግን ኣብዚ ዝተጠቕሰ ክሊ ዕድመ ንዝርከቡ ዜጋታት ናይ ህይወት መድሕን ብምእታዉ ሓበን ከም ዝስምዖ ኣረዲኡ። ሃገራዊ ኮርፖሬሽን መድሕን ኤርትራ ኣብ ምምዕባል ዓቕሚ ሰብ ንዝገብሮ ዘሎ ጻዕሪ ብዝምልከት ኣብ ዝሃቦ ሓበሬታ ድማ፣ ንኣባላቱ ስልጠናታት ከም ዝውድብ ዝሓበረ ኣቶ ዘርኡ፣ ብደረጃ ኣፍሪቃ 1000 ክኢላታት መድሕን ኣብ ዝተሳተፍዎ መርመራታት፣ ኣብ ዝሓለፈ ዓመት ሓደ፣ ሎሚ ዓመት ድማ ክልተ ካብ ኣባላቱ ኣብ ቀዳሞት 10 ምስርዖም ሓበን ሃገር ከም ዝኾነ ገሊጹ። እቲ ዝዓበየ ሕጂ ካብቲ እዚ ትካል እዚ ዝገብሮ ዘሎ፣ ነዞም መንእሰያት ኣባና ተመዲቦም ዘለዉ ንዓቶም ናይ ምምዕባል እዩ። በዚ መሰረት እዚ ብፍላይ እቶም ደሓን ዝመጹ ካብ ዓዲ ሃሎ ናባና ተመዲቦም ዘለዉ ሰራሕተኛታት መንእሰያት ኣብኣታቶም ኩሉ ዓቕምናን ገለን እንታሽም ጌርና ንዓቶም ከነማዕብል እዩ እቲ ቀንዲ ነገር ዘሎ። ካብቲ ዝገርመካ ተራእዩ ዘይፈልጥ ሽዱሽተ ሰባት ፍሉይ ዝኾነ ኣፍሪካ ሪኢንሹራንስ ኮርፖሬሽን እቶም ንሕና ኣብኡ ብርክታት ገዚእና ዘለና ናይ ሽዱሽተ ሰባት ስኮላርሺፕ ሂቦምና። እታ መጀመርያ ምስ ወሰድና ሓደ ኣባልና ካብ 1000፣ 1000 ኣብ ሙሉእ ኣፍሪቃ ተዋሂቡ ነይሩ ስኮላርሺፕ፣ ንሕና ሽዱሽተ ረኺብና። ካብቶም ዝለዓለ 10 ቀዳማይ ዝወፀ ሰብ ኣለና። ሕጂ ቶፕ 10፣ one of the top 10 ወፂኡ ማለት እዩ። እንደገና ካልኣይ ምስ ገበርና ክልተ ሰባት ከኣኒ the top 10። ሕጂ ቀሊል ኣይኮነን። ኣብ 1991 ብ5 ሚልዮን ርእሰ ማል ዝተመስረተ ሃገራዊ ኮርፖሬሽን መድሕን ኤርትራ፣ ኣብዚ እዋን እዚ 105 ሚልዮን ናቕፋ ርእሰ ማል ዝውንንን ልዕሊ 45 ዓይነታት ኣገልግሎታት መድሕን ዝህብን ናይ ብርኪ ትካል እዩ። ሎሚ ኣብ ዝተኻየደ ሓምሻይ መድረኽ ጂሮ ዲ ኢጣልያ፣ ክልተ ኤርትራውያን ተቐዳደምቲ ምስ ቀዳሞት 10 ብምእታው፣ ኣብ ታሪኽ ብሽክሌታ ኤርትራን ኣህጉር ኣፍሪቃን ሓድሽ ታሪኽ ሰሪሖም። ኣብዚ 174 ኪሎ ሜተር ዝሸፈነን ብዓወት ፈረንሳዊ ኣባል ክለብ ግሩፓማ FDJ ኣርኖድ ዴማር ዝተዛዘመን መድረኽ፣ ቢንያም ግርማይ ሓምሻይ፣ ናትናኤል ፍስሃጽዮን ድማ ሻምናይ ወጺኦም። ኣቐዲሙ ኣባል ቤልጅማዊት ክለብ ኢንተርማርሼ ቢንያም ግርማይ ኣብ ቀዳማይ መድረኽ ካልኣይ፣ ኣብ ሳልሳይ መድረኽ ድማ ራብዓይ ደረጃ ከም ዝወጸ ዝዝከር እዩ። ካብ 6 ክሳብ 29 ግንቦት ዝካየድ ዘሎ መበል 105 ጂሮ ዲ ኢጣልያ፣ ጽባሕ 12 ግንቦት መበል 192 ኪሎ ሜተር ዝሽፍን ሻድሻይ መድረኽ ክቕጽል እዩ። ንውዕሎ ጂሮ ዲ ኢታልያ ዝምልከት ድሕሪ ዜና ጸብጻብ ክቐርብ እዩ። ክትከታተሉ ንዕድም። ናብ ካልእ ዜና ክንሰግር። ባህሊ ንባብ ኣብ ሕብረተሰብ ብሓፈሻ፣ ኣብ መንእሰያትን ተምሃሮን ድማ ብፍላይ ንምስራጽ ዝዓለመ ብሃማመተኤ ጨንፈር ዞባ ዓንሰባ ዝተዳለወ ምርኢት መጻሕፍቲ ካብ 6 ክሳብ 8 ግንቦት ኣብ ከተማ ከረን ተኻይዱ። ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን ኣብ ዝተረኽበሉ፣ ብኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ዝተኸፍተ ምርኢት፣ መንእሰያት ምስ ጽሕፈትን ሓበሬታን ምትእስሳር ከም ዝህልዎም ንምግባር በቲ ሓደ፣ ኣብያተ መጻሕፍቲ ምስ ዘለወን ርክብ ንምሕያል ድማ በቲ ካልእ ዓቢ ኣስተዋጽኦ ከም ዝገብር ኣብ ሃማመተኤ ጨንፈር ዓንሰባ ሓላፊ ፖለቲካን ውዳበን ኣቶ ኣኑር ኣሕመድ ሓቢሩ። ባህሊ ንባብ ንምምዕባል ኣቐዲሙ መንእሰያት፣ መምህራንን ኣብ ንባብ ተመክሮ ዘለዎም ዜጋታትን ዝተሳተፍዎ ዓውደ ዘተ፣ ከምኡ እውን ወለዲ፣ ተምሃሮን መንእሰያት ሰራሕተኛታትን ዝተሳተፍዎ ጎስጓሳት ከም እተሰላሰለ ዝጠቐሰ ኣቶ ኣኑር፣ ኣብ ኣብያተ ትምህርትን ውዳበ ሰራሕተኛታት መንግስትን ክለባት ኣንበብቲ ንኽዕንብባ ይስራሕ ከም ዘሎ፣ እቲ ዝተዳለወ ምርኢት መጻሕፍቲ ድማ ናቱ መቐጸልታ ምዃኑ ኣብሪሁ። ኣብ መጻኢ ተመሳሳሊ መደባት ኣብ ኩለን ንኡስ ዞባታት ንምትግባር መደብ ተታሒዙ ይስርሓሉ ከም ዘሎ እውን ብተወሳኺ ኣረዲኡ። ወነንቲ ኣብያተ መጻሕፍቲ ብግደኦም፣ እቲ መደብ ንመጻሕፍትን ኣንበብትን ብቐረባ ዘራኽብ ኣገዳሲ ብምዃኑ ቀጻልነቱ ክወሓስ፣ ከምኡ እውን መጻሕፍቲ ብርትዓዊ ዋጋ ንምቕራብ ኩሉ ዝምልከቶ እጃሙ ክገብር ኣተሓሳሲቦም። ዝስዕብ ኣህጉራዊ ዜና ምክትታልኩም ክትቅጽሉ ደጊምና ብኽብሪ ንዕድም። ኣብ ዜናታት ወጻኢ፣ ብጉዳይ ደሴት ታይዋን ኣብ መንጎ ቻይናን ኣሜሪካን ተኸሲቱ ዘሎ ዘይምቅዳው በብግዜኡ እናኸረረ ይመጽእ ከም ዘሎ ተገሊጹ። እዚ ዝተሓበረ፣ ኣሜሪካ ኣብዚ ሳልስቲ እዚ ናብ ማያት እታ ደሴት መርከብ ውግእ ከም ዝለኣኸት፣ ቻይና ድማ ኣብቲ ከባቢ ወተሃደራዊ ልምምድ ከም ዘካየደት ድሕሪ ምቅልሑ እዩ። ኣሜሪካ ተካይዶ ንዘላ ተኽታኾይ ንጥፈታት ክትኩንን ዝጸንሐት ቻይና፣ ኣገዳሲ ምስ ዝኸውን ኣብ ልዕሊ እታ ኣካል ሉዓላዊ ግዝኣታ ዝኾነት ደሴት ታይዋን ሓይሊ ክትጥቀም ከም እትኽእል ክተጠንቅቕ ጸኒሓ ኣላ። ኣሜሪካ ኣብ መወዳእታ ዝሓለፈ ወርሒ ሚያዝያ እውን ዓርሞሽሽ መርከብ ውግእ ኣብ ማያት ደሴት ታይዋን ከም ዘንቀሳቐሰትን ቻይና ነቲ ስጉምቲ ከም እተቓወመቶን ኣይርሳዕን። ምምሕዳር ኣሜሪካ ንተቓውሞ ቻይና ዕሽሽ ብምባል ምስ ደሴት ታይዋን ሓያሎ ወተሃደራዊ ውዕላት ክኽትም ከም ዝጸንሐ፣ እዚ ድማ ኣብ መንጎ ኣሜሪካን ቻይናን ዝጸንሐ ዲፕሎማስያዊ ዘይምቅዳው መሊሱ ከም ዘኽረሮ ጸብጻባት የረድኡ። ኣብ ውሽጣዊ ጉዳያት ካልኦት ሃገራት ዝግበር ምትእትታው ሓደ ካብ ቀንዲ ጠንቅታት ጸጥታዊ ሕንፍሽፍሽ ዓለምና ኮይኑ ከም ዘሎ ይሕበር። ልኡኽ ኤውሮጳዊ ሕብረት ኣብ ዘተ ኒክሌሳዊ ዝርርብ ኢራን ኤንሪክ ሞራ ሎሚ 11 ግንቦት ምስ ሰብ መዚ ኢራን ዝርርብ ከም ዘካየደ ተገሊጹ። ዝርዝራት ናይቲ ኣብ ከተማ ጣህራን ዝተኻየደ ርክብ እኳ ዛጊት እንተዘይተገልጸ፣ ተወንዚፉ ዘሎ ኣብ መንጎ ሓያላን ሃገራትን ኢራንን ክካየድ ዝጸንሐ ኒክሌሳዊ ዘተ ዳግማይ ንምጅማር ኣብ ዘኽእል ዛዕባ ዘተኮረ ምንባሩ ግና ይሕበር ኣሎ። ኢራን እቲ ካብ ዝሓለፈ ወርሒ መጋቢት ተቋሪጹ ዘሎ ዝርርብ ዳግማይ ክጅምር ተደጋጋሚ ጻውዒት ከተቕርብ ምጽንሓ ይዝከር። ንትግባረ ኒክሌሳዊ ስምምዕ ኢራን ብዝምልከት ክካየድ ዝጸንሐ ጽዑቕ ዲፕሎማስያዊ ርክባት ዛጊት ሱር በተኻዊ ምርድዳእ ከምጽእ ከም ዘይከኣለ ይጥቀስ። ኢራንን ሽዱሽተ ሓያላን ሃገራት ዓለምናን ማለት ኣሜሪካ፣ ብሪጣንያ፣ ፈረንሳ፣ ጀርመን፣ ቻይናን ሩስያን ኣብ 2015 ኣብ ጉዳይ ኒክሌሳዊ መደባት ኢራን ስምምዕ ከም ዝኸተማ ይዝከር። እቲ ስምምዕ ኣብ ልዕሊ ኢራን ዝጸንሐ እገዳ ክለዓል፣ ኢራን ድማ ምፍራይ ኒክሌሳዊ ኣጽዋር ክትንኪ ዝብል ነጥብታት ዝርከቦ እዩ። ይኹን እምበር፣ ኣብ 2018 ካብቲ ስምምዕ ዝሰሓበት ኣሜሪካ፣ ኣብ ልዕሊ ኢራን ተደጋጋሚ እገዳታት ብምጽዳቓ፣ ተግባራውነት ናይቲ ስምምዕ ክሳብ ሕጂ ኣብ ሓደጋ ወዲቑ ከም ዘሎ ጸብጻባት የረድኡ። ሓለዋ ሰውራ ኢራን ኣብ ዒራቓዊት ከተማ ኤርቢል ከም ዝርከብ ኣብ ልዕሊ ዝጠቐሱ ዕላማታት ሽበራውያን ጉጅለታት መጥቃዕቲ ኣካይዱ። በቲ መጥቃዕቲ ኣብ ህይወት ሰብ ንዝሰዓበ ክሳራ ዝገልጽ ሓበሬታ እኳ እንተዘየለ፣ ከቢድ ንዋታዊ ዕንወት ከም ዝወረደ ግና ሓለዋ ሰውራ ኢራን ገሊጹ ኣሎ። ሓለዋ ሰውራ ኢራን ኣብ ዝሓለፈ ወርሒ መጋቢት ኣብ ዒራቓዊት ከተማ ኤርቢል ኣብ ልዕሊ ዝርከብ መደበር ስለያ እስራኤል ምዃኑ ዝገለጾ መጥቃዕቲ ባሊስቲክ ሚሳይል ምክያዱ ዝዝከር እዩ። እቲ መደበራት ጸጥታዊ ስግኣት ከም ዝፈጥረላ እትገልጽ ኢራን፣ ርእሰ ምምሕዳር ኩርዲስታን ምስ ዘይኣልዮ ተወሳኺ መጥቃዕቲ ከም እተካይድ ኣብ እዋኑ ምጥንቃቓ ኣይርሳዕን። ሃገራት ምዕራብ ብኲናት ዩክሬን ኣብ ልዕሊ ሩስያ ዝወሰንኦ በይናዊ እገዳታት ኣብ ልዕሊኤን ፈጢርዎ ዘሎ ቁጠባዊ ጽልዋ ንምግጣም ምትሕብባረን ንምድልዳል ጽዑቕ ዲፕሎማስያዊ ምንቅስቓስ የካይዳ ከም ዘለዋ ተገሊጹ። እዚ ዝተሓበረ፣ ቀዳማይ ሚኒስተር ኢጣልያ ማሪዮ ድራጊ ትማሊ 10 ግንቦት ኣብ ዋሽንግተን ምስ ፕሬዚደንት ጆ ባይደን ኣብ ዘካየዶ ርክብ፣ ብቐንዱ ኣብ ቀረብ ጸዓትን ምርግጋጽ ውሕስነት ምግብን ኣተኲሮም ከም እተዘራረቡ ኣብ ዝተቓልሓሉ እዩ። እቶም መራሕቲ ኣብ ዝሃብዎ ጋዜጣዊ መግለጺ፣ ኲናት ዩክሬንን ሳዕቤናቱን ንምምካት ምትሕብባርን ዝምድናን ሃገራቶም ከደልድሉ ግድነት ከም ዝኾነ ገሊጾም። እዚ ዝሕበር ዘሎ፣ እቲ እገዳታት ብዝጠንቁ ዝቕባበ ቁጠባ ኣሜሪካን ኣባል ሃገራት ኤውሮጳዊ ሕብረትን ክብረ ወሰን ናብ ዝሓዘ ደረጃ ብምዕራጉ፣ መንግስታት ንምፍትሑ ስጉምቲ ክወስዳ ዝግበር ጻውዒት ኣኣብ ዝሕይለሉ ዘሎ እዩ። ኣብ ኣሜሪካ ናህሪ ዋጋ መሰረታውያን ጠለባት ህይወትን ነዳድን ብ8 ሚእታዊት ምውሳኹ፣ ኣብ ልዕሊ ዕለታዊ መነባብሮ ዜጋታት ከቢድ ተጽዕኖ ፈጢሩ ከም ዘሎ እዮም ክኢላታት ቁጠባ ዝገልጹ ዘለዉ። ነዚ ንምፍታሕ፣ ምምሕዳር ፕሬዚደንት ባይደን ነዳዲ ካብ ሃገራዊ ስትራቴጂካዊ ትሕጃ ዝቐረብ፣ ከምኡውን ትካላት መፍረ መሰረታዊ ጠለባት ህይወት ዋጋ ሃለኽቲ ነገራት ከጉድላ ናይ ምግዳድ ስጉምቲ ወሲዱ ከም ዘሎ ይሕበር። መጠን ቁጠባዊ ዝቕባበ ኤውሮጳዊ ሕብረት እውን ኣብ ዝሓለፈ ወርሒ ሚያዝያ ናብ 7.5 ሚእታዊት ምዕራጉ ዝጠቐሱ ጸብጻባት ቁጠባ፣ እዚ ንዋጋ መሰረታውያን ሃለኽቲ ነገራት ኣዕሪግዎ ከም ዘሎ ገሊጾም። ክኢላታት ቁጠባ፣ እቲ ሕብረት ተኸሲቱ ንዘሎ ዝቕባበ ንምፍኳስ፣ ኣሰር ሕቡራት መንግስታት ኣሜሪካን ካልኦትን ብምስዓብ፣ ኣብ መጠን ወለድ ወሰኽ ክገብሩ እዮም ዝጽውዑ ዘለዉ። ኤውሮጳዊ ሕብረት በቲ ኣብ ልዕሊ ሩስያ ዝወሰኖ እገዳታት ቀንዲ ግዳይ ኮይኑ ከም ዘሎ እዮም ክኢላታት ቁጠባ ዝሕብሩ። ታሕተዋይ ባይቶ ኣሜሪካ ኮንግረስ ንዩክሬን ናይ 40 ቢልዮን ዶላር ተወሳኺ ደገፍ ክገብረላ ከም ዝወሰነ ተቓሊሑ። እዚ ደገፍ እዚ ምምሕዳር ፕሬዚደንት ባይደን ኣብ ዝሓለፈ ወርሒ ሚያዝያ ካብ ዘቕረቦ እማመ ብ7 ቢልዮን ከም ዝዛይድ ዝጠቐሱ ጸብጻባት፣ ብቐንዱ ዩክሬን ዘመናዊ ኣጽዋር ካብ ሃገራት ምዕራብ ንኽትሽምት ዝዓለመ ምዃኑ እዩ ተገሊጹ። ኲናት ዩክሬን ብ24 ለካቲት 2022 ካብ ዝጅምር፣ ኣሜሪካ ኣስታት 3.5 ቢልዮን ዶላር ዝግመት ኣጽዋር ንዩክሬን ከም ዝመጠወታ እዮም ጸብጻባት ዝገልጹ። መንግስቲ ሩስያ፣ ሃገራት ምዕራብ ንዩክሬን ዝገብርኦ ዘለዋ ገዚፍ ወታደራዊ ደገፍ ኣብ ኲናት ዩክሬን ዘምጽኦ ለውጢ ከም ዘየለ፣ ብኣንጻሩ ነቲ ኲናት ብምንዋሕ ሰብኣውን ንዋታውን ዕንወት ከም ዘዛይዶ እዩ ዝሕብር ዘሎ። ሃገራት ምዕራብ እቲ ኲናት ከብቅዕ ዝደልያ እንተ ደኣ ኮይነን፣ ዝገብርኦ ወታደራዊ ደገፍ ብምቁራጽ፣ መንግስቲ ዩክሬን ናብ ዲፕሎማስያዊ ዘተ ንኽምለስ ጸቕጢ ክፈጥራሉ እዩ መንግስቲ ሩስያ ክጽውዕ ጸኒሑ። ኣብ ሩስያ ኣብ ዝሓለፈ ዓመት ዘጋጠመን ከቢድ ንዋታውን ኣከባብያውን ዕንወት ዘውረደን ሓደጋታት ባርዕ መሮር ኣብዚ ዓመት ዳግማይ ከይክሰት ዝምልከቶም ኣካላት መንግስቲ ኣድላዪ ስጉምቲ ክወስዱ ፕሬዚደንት ቭላድሚር ፑቲን ኣዚዙ። ፕሬዚደንት ፑቲን ትማሊ 10 ግንቦት ምስ ኣመሓደርቲ ዞባታትን ሰብ መዚ ሲቪላዊ ድሕነትን ሃገሩ ብማንዛ ኣብ ዘካየዶ ብማዕከናት ዜና ብቐጥታ ዝተመሓላለፈ ርክብ እዩ ነዚ ጻውዒት እዚ ኣቕሪቡ። እዚ ዝግለጽ ዘሎ፣ ኣብ ዞባ ሳይቤርያ ኣጋጢሙ ዘሎን ዛጊት ኣብ ትሕቲ ቁጽጽር ክውዕል ዘይከኣለን ባርዕ መሮር ዘውርዶ ሰብኣውን ንዋታውን ዕንወት ከም ዝዛየደ ኣብ ዝሕበረሉ ዘሎ እዩ። እቲ ባርዕ ኣብቲ ከባቢ ብዘሎ ኣብ ሰዓት ልዕሊ 70፣ ይቕሬታ፣ ልዕሊ 80 ኪሎ ሜተር ዝሕንበብ ደረቕ ንፋስ ተደፊኡ ናብ ሰፊሕ ከባቢ ከም ዝለሓመ ዝገልጹ ጸብጻባት፣ ብውሕዱ ሸሞንተ ሰባት ህይወቶም ክስእኑ እንከለዉ፣ ልዕሊ 500 ኣባይትን ካልእ ትሕተ ቅርጽን ከም ዝዓነወ ይሕብሩ። ኣብዚ ዓመት እዚ ጥራይ ኣብ ሩስያ ኣስታት 270,000 ሄክታር ዝሃሞኸ ልዕሊ 4,000 ሓደጋታት ባርዕ መሮር ከም ዘጋጠመ ጸብጻባት ሲቪላዊ ድሕነት እታ ሃገር የነጽሩ። ኣብ ዝሓለፈ ዓመት ኣብ ሩስያ ብዝተኸስተ ሓደጋታት ባርዕ መሮር ልዕሊ 18.8 ሚልዮን ሄክታር ዕሙር ጫካታት፣ ኣማኢት ኣባይትን ካልእ ትሕተ ቅርጽን ከም ዝዓነወ ጸብጻባት ይዝክሩ። ኣብ ሰሜናዊ ህንዲ ኣብ ዝሓለፈ መዓልታት ዘጋጠመ ተወሳኺ ባህርያዊ ሓደጋ፣ ማዕበላዊ ዋዒ ብዘስዓቦ ሕጽረት ቀረብ ማይን ምቁራጽ ሓይሊ ኤሌክትሪክን ሓያሎ ሰባት ኣብ ትካላት ጥዕና ክዕቀቡ ከም እተገደዱ ተገሊጹ። ብብዝሒ ህዝቢ ብቐዳምነት ካብ ዝጥቀሳ ከተማታት ዝኾነት ኒው ደልሂ፣ በቲ ማዕበላዊ ዋዒ ዝያዳ ዝተጸልወት ምዃና እዮም ጸብጻባት ሜትሮሎጂ ህንዲ ዝሕብሩ። ወርሓት መጋቢትን ሚያዝያን ኣብ ዝሓለፈ 100 ዓመታት እተን ዝለዓለ መጠን ዋዒ ዝተመዝገበለን ኣዋርሕ ምንባረን ጸብጻባት ሜትሮሎጂ ህንዲ ይገልጹ። መንግስቲ ህንዲ ኣብ መብዛሕትአን ዞባታት ዝዓለመ መጠንቀቕታታት ሓደጋታት ማዕበላዊ ዋዒ ብምእዋጅ፣ ሰብ መዚ ሲቪላዊ ድሕነት ክስዕብ ንዝኽእል ሰብኣዊ ክሳራታት ንምጉዳል ስጉምቲ ክወስዱ ትእዛዝ ኣመሓላሊፉ ኣሎ። ኣብ ዝሓለፈ ኣዋርሕ ኣብ ፓኪስታን ተመሳሳሊ ሓደጋታት ማዕበላዊ ዋዒ ከም እተኸስተ ይዝከር። ክኢላታት ኣከባቢ ኣብ ዝተፈላለዩ ኩርናዓት ዓለም ዝምዝገብ ዘይንቡርን ከቢድ ክሳራታት ዘውርድን ባህርያዊ ሓደጋታት ምውሳኽ ዓለማዊ ዘጠንቀቑ ክሊማዊ ነውጺ ዘስዓቡ ምዃኑ እዮም ዝገልጹ። ዜና ቅድሚ ምዝዛምና ኣርእስታቱ ክንደግም። ሎሚ ብዝተገብረ መርመራታት ክልተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ ሓደ ተፋንዩ። ሃገራዊ ኮርፖሬሽን መድሕን ኤርትራ ኣብ ናይ ህይወት መድሕን ጽቡቕ ገስጋስ ይምዝገብ ከም ዘሎ ገሊጹ። ኣብ ሓምሻይ መድረኽ ጂሮ ዲ ኢጣልያ ክልተ ኤርትራውያን ተቐዳደምቲ ምስ ቀዳሞት 10 ኣትዮም። ዲፕሎማስያዊ ዘይምቅዳው ቻይናን ኣሜሪካን እናኸረረ ይመጽእ ከም ዘሎ ተገሊጹ። ሰብ መዚ ኤውሮጳዊ ሕብረትን ኢራንን ኣብ ከተማ ጣህራን ተራኺቦም ዘትዮም። ኢራን ኣብ ዒራቕ ከም ዝርከብ ኣብ ልዕሊ ዝገለጸቶ ዕላማታት ሽበራውያን መጥቃዕቲ ኣካይዳ። ናይዚ ዕለት ዜና ኣብዚ ይዛዘም። ምስ ተረፉ መደባት ኤሪ ቲቪ ንሓድገኩም። ዝቕጽል ብዛዕባ ውዕሎ ጂሮ ዲ ኢጣልያ ዝገልጽ ዓውደ ዘተ እዩ። ናብኡ ከስክረኩም እየ። ብወገንና ብሩኽ ለይቲ።